ይባረኽ። ስለዚ እቲ ንሪኦ ቃል ኣብ ወንጌል ዮሃንስ ምዕራፍ 7 ኢለኩም ኣለኹ። ቁጽሪ 37 ዘላታ ኣርእስቲ ጥቕስና ኢና ክንርኢ። እታ ጥቕሲ ከንብባ እሞ እንታይ እያ ትብል? በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ። የሱስ ግና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞ፣ እዚ ብዛዕባ እቲ እቶም ብእኡ ዝኣመኑ ክቕበልዎ ዘለዎም መንፈስ እዩ እተዛረበ። እንደገና ክደግሞ እየ እቲ ቃል። በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለውን፣ ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ። ክብሪ ንኣምላኽ ይኹን። ኣሜን። እዚ ጎይታ ኣብዚ በዓል እዚ እዩ ዝጭድር ዘሎ። እግዚኣብሔር ይመስገን። ይጽውዖም ኣሎ። ንኹሉ ሰብ ኣብቲ በዓል እቲ መጺኡ ዓው ኢሉ ዝጭድር ዘሎ፣ እንታይ እዩ ዝብል ዘሎ? ዝጸምአ እንተሎ ናባይ ይምጻእ እሞ ብኸምኡ ኸኣ ማይ ህይወት ይስተ። መሊሱ ኸኣ እንታይ ኢሉ? እቲ ብኣይ ዝኣምን፣ እቲ ጽሑፍ ከም ዝብሎ እንታይ ክገብር እዩ? ካብ ከብዱ ሩባታት ማይ ህይወት ክውሕዝ እዩ። እግዚኣብሔር ይመስገን። እቲ ካብ ከብዱ ሩባታት ማይ ህይወት ክውሕዝ እዩ ዝብል ዘሎ፣ ካብ ውሽጡ ናይ እግዚኣብሔር ነገር ክፈስስ እዩ። እግዚኣብሔር ይመስገን። ካብ ደገ ኣይኮነን፣ ካብ ከባቢኡ ኣይኮነን፣ ካብ ውሽጡ እዩ ዝውሕዝ። እግዚኣብሔር ይመስገን። ብከባቢኡ ዘይጽሎ ነገር፣ ካብ ከባቢኡ ዘይምንጩ ነገር፣ ካብ ከባቢኡ ዘይመጽእ ነገራት ካብ ውሽጡ እዩ ዝፈስስ። እግዚኣብሔር ይመስገን። መን እዩ እዚ? እቲ ብጎይታ ዝኣምን ሰብ። ናይ ጎይታ ሰላም ኣብ ውሽጡ ከም ወሓዚ ኮይኑ ካብ ውሽጡ እዩ ዝፈስስ። እግዚኣብሔር ይመስገን። መሊኡ ዝፈስስ ካብ ውሽጡ እዩ፣ ካብ ዙርይኡ ኣይኮነን። እቲ ኣብ ዙርይኡ ዘሎ ነገር ተጽዕኖ ዘይፈጥረሉ ናይ ላዕሊ ዝኾነ ሰላም ኣብ ውሽጡ፣ ናይ ላዕሊ ዝኾነ ትብዓት ኣብ ውሽጡ፣ ካብ ውሽጡ ይውሕዝ። እግዚኣብሔር ይመስገን። ብዘየገድስ ዶክተር ድዩ ኣይ ዶክተርን፣ ተማሂሩ ድዩ ተማህረን፣ ሃብቲ ኣለዎ ድዩ የብሉን ብዘየገድስ፣ ኩነታቱ ከመይ ኣሎ ብዘየገድስ፣ ጽቡቕ ድዩ ሕማቕ ተጽዕኖ ኣይፈጥረሉን እዩ። ብጎይታ ዝኣመነ ሰብ ካብ ከብዱ እዩ ሩባታት ማይ ህይወት ዝውሕዝ። ካብ ደገ ናብ ውሽጢ ዘይኮነስ ካብ ውሽጡ ንደገ እዩ ዝውሕዝ። ሃሌሉያ። ስለዚ እቲ ኣብ ደገ ዘሎ ኩነታት ንዕኡ ተጽዕኖ ክፈጥረሉ ኣይክእልን እዩ። ምኽንያቱ ካብ ውሽጡ ዋሕዚ ዝኾነ ንደገ ዝወጽእ ማይ ህይወት ኢልዎ ዘሎ ፈሳሲ ወሓዚ ኣሎ። እግዚኣብሔር ይመስገን። ኣማኒ እንተ ደኣ ኮይኑ እምበኣር፣ ካብ ብደጊኡ ዘይኮነ ዝቕለብ ስኒ ኣብ ውሽጡ ኣሎ ዝኣተዎ። እግዚኣብሔር ይመስገን። ኣሜን። ብዘየገድስ ዙርይኡ ከመይ ኣሎ፣ ጥዒምዎ ድዩ ዘሎ ኣይጠዓሞን፣ ወይስ ድማ መከራ ድዩ ዘሎ፣ ሽግር ድዩ ዘሎ፣ ኣብ ውሽጡ እዩ እቲ ምንጪ እግዚኣብሔር ኣቐሚጥዎ ዘሎ። ክብሪ ንኣምላኽ ይኹን። ብናይ ደገ ኣይኮነን ተሓጊዙ ዝኸይድ፣ ካብ ውሽጡ ብዝውሕዝ እዩ። ክብሪ ንኣምላኽ ይኹን። ስለዚ እቲ ብኣይ ዝኣምን ካብ ከብዱ ሩባታት ማይ ህይወት ክውሕዝ ኢሉ። ሃሌሉያ። ንሕና ምስ ክርስቶስ ኣብ ላዕሊ ኢና ዘለና ኢሉ ቃል ኣምላኽ። ንስኻትኩም ካብ ምንታይ ኢኹም ኢሉና ኣሎ? ካብ ላዕሊ ኢኹም። ሃሌሉያ። ምንጭኹም ናትኩም ካብ ላዕሊ እዩ። ሃሌሉያ። ካብዚ ሓላፊ ነገር ኣይኮነን። ካብዚ ምድራዊ ነገር ኣይኮነን። ካብዚ በራሲ ነገር ኣይኮነን። ካብዚ ክትጭብጦ ዘይትኽእል ነገር ኣይኮነን። ካብዚ ሎሚ ዝተሓዝ ጽባሕ ዝጠፍእ ነገር ኣይኮነን። ምንጭኹም ካብ ላዕሊ እዩ። ሃሌሉያ። መበገሲኹም ካብ ላዕሊ እዩ። ካብኡ እዩ ዝወጽእ። ሃሌሉያ። ስለዚ ምንጭኹም ኣይነጽፍን እዩ። ምንጭኹም ኣይውዳእን እዩ። ምንጭኹም ጠጠው ኣይብልን እዩ። ቀጻሊ ዝኾነ ዋሕዚ ኣለዎ። እግዚኣብሔር ይመስገን። ስለዚ እቲ ብኣይ ዝኣምን ከምዚ እዩ። ከም ናይ ዓለም ዓይነት ሰላም ኣይኮነን ዘለዎ። ማዕበላት ዋላ እንተመጸ ዙርዩ፣ ዕግርግር እውን እንተመጸ፣ ቻለንጅ እንተመጸ፣ ኣኽራናት እውን እንተመጸ፣ እቲ ሓቂ ካብ ውሽጡ ዝውሕዝ ነገር ኣሎ። ስለዚ እቲ ናይ ደገ ነቲ ናይ ውሽጡ ክዓብጦ ኣይክእልን እዩ፣ ክረግጾ ኣይክእልን እዩ። ወሓዚ እዩ። እግዚኣብሔር ይመስገን። ኣሜን። ጎይታ ይባረክ። ሕዚ እቲ ብኣይ ዝኣምን ዝብሎ ዘሎ ንዓይ ንዓኻትኩምን እዩ ማለት እዩ። እግዚኣብሔር ይመስገን። እቲ ሚስጥር ናይ ጎይታ ከምኡ እዩ። ናብዚ ክንኣቱ የድልየና ኣሎ ልዕሊ ዝኾነ ይኹን ግዜ። ናብዚ ሚስጥር እዚ ክንኣቱ የድልየና ኣሎ። ምንጭና ካብ ውሽጢ ክኸውን የድልየና ኣሎ። ኣብ ደገ ስለ ዝጠዓመካ ውሽጥኻ ጽቡቕ ዝኸውን፣ ኣብ ደገ ድማ ስለ ዝኸፍኣካ ውሽጥኻ ዝኸፍኣካ እንተ ደኣ ኮይኑ፣ ናትካ ምንጪ ካበይ እዩ? ካብ ከብድኻ ኣይኮነን፣ ካብ ከባቢኻ ኮይኑ ኣሎ ማለት እዩ። ፍቓድ ኣምላኽ ግን ካብ ከባቢና ዘይኮነስ ምንጭና ኣብ ውሽጢ እዩ። ሃሌሉያ። ስለዚ ድማ እዩ ነታ ሳምራዊት ሰበይቲ እንታይ ኢልዋ? ካብቲ ኣነ ዝህቦ ማይ ዝሰቲ ኣይጸምእን እዩ። እቲ ኣነ ዝህቦ ማይ ኣብኡ እንታይ ስለ ዝኸውን? ፈልፋሊ ዓይኒ ማይ ስለ ዝኸውን ንሱ ኣይጸምእን እዩ። ሃሌሉያ። እቲ ንሱ ዝህቦ ማይ ከኣ እንታይ ኢልና ኣሎ? መንፈስ ቅዱስ እዩ። ስለዚ ኸኣ ኣብ ውሽጥና ፈልፋሊ ይኸውን። ካብ ውሽጥና ሓጎስ ይፍልፍል። ሃሌሉያ። ካብ ውሽጥና ሰላም ይፍልፍል። ሃሌሉያ። ካብ ውሽጥና ትብዓት ይፍልፍል። ክብሪ ንኣምላኽ ይኹን። ኣሜን። ማንም ሰብ ዝኾነ ነገር ክህበካ ኣየድልየካን እዩ፣ ትብዓት ክስምዓካ። ኣብ ቅድሚ ዝኾነ ይኹን ኢንቲሚዴት ክንከውን የብልናን። እንታይ ኢሉ ኣሎ ቃል እግዚኣብሔር? እቲ ምሳኻ ዘሎ ይዓቢ። ሃሌሉያ። ካብቲ ኣብ ዓለም ዘሎ፣ ካብቲ ኣብ ዙርያኻ ዘሎ፣ ካብቲ ኩሎም ዘድንቕዎ ድዩ፣ ዝፈርሕዎ ድዩ፣ ዝምክሕሉ ድዩ፣ እቲ ኣብ ውሽጥኻ ዘሎ ናይ ጎይቶት ጎይታ እዩ። ሃሌሉያ። ናይ ሓያላት ሓያል እዩ። ሃሌሉያ። ንዕኡ ማንም ክዓግቶ ኣይክእልን እዩ። እግዚኣብሔር ይመስገን። ስለዚ ብኡ ዝተባዕና ኢና። ብመን? ብክርስቶስ። ሃሌሉያ። ንሱ እዩ ካብ ውሽጥና፣ ካብ ከብድና፣ ትብዓት ካብ ውሽጥና ይፍልፍል። ሃሌሉያ። ብዝኾነ ይኹን ዋላ 1000 ሰራዊት ተገጠመኒ እንታይ ኢሉ? ዳዊት እንታይ ኢሉ? ሰራዊት እኳ ክቃወመኒ ኢሉ እንተዝሰፍር ልበይ ኣይፈርህን እዩ፣ እምነት ኣለኒ። ሃሌሉያ፣ እግዚኣብሔር ይመስገን። ስለዚ ልብኻ እንድሕር ደኣኒ ብናይ ጎይታ ነገር መሊኡ፣ ብመንፈስ ቅዱስ መሊኡ፣ እዚ ዝበሃል ዘሎ ነገር ኣብ ህይወትካ ሓቂ እንተ ደኣ ኮይኑ፣ ንስኻ ነቕ ዘይትብል ጽኑዕ ኢኻ። ናይ ንግሆ ሕጉስ፣ ናይ ምሸት ሕጉስ፣ ቅንያቱ ሕጉስ፣ ድሕሪኡ ዘሎ ሕጉስ። ሃሌሉያ። ንስኻ ከም ወቕቲ ኣይትቀያየርን ኢኻ። ሙዲ ኣይትኸውንን ኢኻ። ናይ ንግሆ ስማይል፣ ናይ ምሸት ተጸዊግካ ኣይትውዕልን ኢኻ። ንግሆኻ ብምስጋና ትጅምሮ፣ ምሸትካ ብምስጋና ትዓጽዎ። ቅንያትካ ኩሉ ብምስጋና ይኸውን። ምኽንያቱ እቲ ኣብ ውሽጥኻ ዘሎ ወሓዚ ጠጠው ስለ ዘይብል፣ እግዚኣብሔር ይመስገን። ስለ ዘይነጽፍ እየ ዝብል ዘለኹ። ሃሌሉያ። ሰይጣን ብዙሕ የሽክዓና እዩ ዘሎ። እንታይ ዝገብር? እቲ ህይወትና ምስ ምንታይ መሲልኩም? ፕላጊን ዝገብር። ምስ ኣብ ደገ ዘሎ ፕላጊን። እንድሕር ደኣ ገንዘብ ኣለካ፣ እንድሕር ደኣ ነገራት ተሳኺዕልካ፣ ትብዓት፣ ኮንፊደንስ ዝበሃል ነገር የለን። ኣብ ውሽጢ እዩ ዘሎ እቲ ኮንፊደንስ፣ እግዚኣብሔር ይመስገን። ኣብ ከብድና እዩ ዘሎ። ሃሌሉያ። Whatever happens ኣብ ዙርያና፣ ኣብ ውሽጥና ኣሎ ትብዓት ናይ ጎይታ። ሃሌሉያ። ኣብ ውሽጥና ኣሎ ሓጎስ ናይ መንፈስ ቅዱስ። ኦ፣ ስም ጎይታ ይባረክ። ሃሌሉያ። ሃዋርያት ገሪፎሞም እዮም እኮ። ገሪፎሞም እዮም ዝብለና። ስግኦም ገሪፎሞ እዮም ዝብለና። ፔን ኣለዎም፣ ቃንዛ ኣለዎም። ኢንቲሚዴት ክገብሮም ፈቲኖም። ካልኣይ ግዜ ኢሎሞም። ኖ። ዘይርድኦም ነገር፣ ካብ ውሽጦም ዝውሕዝ ነገር፣ ብመንፈስ እናተሓጎሱ፣ ሃሌሉያ፣ ንኣምላኽ ክብሪ እናሃቡ፣ ዋው እናበሉ፣ ትብዓቶምን ሓጎሶምን ከይተተንከፈ፣ እንባልባል እናበለ፣ እግዚኣብሔር ይመስገን፣ እናወሓዘ ካብቲ መጋባእያ ወፂኦም፣ እግዚኣብሔር ይመስገን። ናይ ኣምላኽ ሰብ ከምኡ እዩ፣ ሃሌሉያ። ኣብ መከራ ርእሱ ኣየድንንን እዩ፣ ብማዕበላት ኣይሽበርን እዩ። እቲ ኣነ ዝህበኩም ዘለኹ ሰላም ከምቲ ዓለም ትህቦ ኣይኮነን። እንታይ እቲ ዓለም ትህቦ ሰላም? እቲ ዓለም ትህቦ ሰላም ተቐያያሪ፣ ዝውሰድ ዝመጽእ፣ ዝውሰድ ዝመጽእ፣ ስቕ ኢሉ፣ ግዝያዊ ዝኾነ ነገር እዩ። ተቐያያሪ፣ እንተ ተጸፋዕካ፣ ትበኪ፣ እንተ ተሓቖፍካ፣ ትሕጎስ ዓይነት ናይ ዓለም ነገር። እዚኦም ግን ተገሪፎም ከለውሲ ኣብ ውሽጦም እንታይ ኣሎ? ስቕ ኢሉ ዝፍልፍል፣ እግዚኣብሔር ይመስገን። ኣብ መከራ ብዙሕ ክትኣቱ ከለኻ፣ እዚ ናይ መንፈስ ቅዱስ ሓጎስ የደንቐካ እዩ። ሰባት ክትበኪን ክትነብዕን እንዳተጸበዩኻ ከለዉ፣ ኣብ ገዛኻ ተዓጺኻ ከለኻሲ፣ ካዕ፣ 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 ብስሓቕ፣ ብስሓቕ፣ ብዘይ ምቁራጽ ስሓቕ ኣብ ውሽጥኻሲ ቢዚ ይገብረካ መንፈስ ቅዱስ። ሃሌሉያ! እግዚኣብሔር ይመስገን። እስከ ክንደይ ኢኹም ዝረኣኹም? ኣሜን በሉ። ሃሌሉያ! ኣሜን በሉ። እዚ ፍቓድ ኣምላኽ። ሃሌሉያ! ዘስሕቕን ዘሐጉስን ዘትብዕን መንፈስ ኣብ ውሽጥና ኣለና። ሃሌሉያ! እግዚኣብሔር ይመስገን። ብዙሓት ኣብ ህይወትና ርኢናዮ ንኸውን ኢና። ዝረኣይ ነገር እዩ፣ ፕራክቲካል ነገር እዩ። ወይ ከምዚ ኢለ፣ ኢሞሽናል ኮይነ ኣይኮንኩን ዝዛረብ ዘለኹ። ሜይቢ ስሕት ኢሉ ሬርሊ ክረኣይ ዝኽእል ኣብ ስፔሻል ዝኾኑ ሰባት፣ ፍሉያት ዝኾኑ ሰባት፣ እግዚኣብሔር ፍሉይ ዝጸውዖም ወይ ዝቐብኦም ወይ ዓበይቲ ዝበሃሉ ኣይኮንኩን ዝዛረብ ዘለኹ። እቲ ጽሑፍ እንታይ እዩ ዝብል ዘሎ? እቲ ብኣይ ዝኣምን እዩ ዝብል ዘሎ። ሃሌሉያ። ተራ ዝኾነ ኣማኒ፣ ተራ ዝኾነ ክርስትያን ክነብሮ ዝግብኦ ህይወት ኢና ንዛረብ ዘለና። እግዚኣብሔር ይመስገን። ናይ ሃዋርያ ወይ ናይ ካልእ ካልእ ኣይኮናን። ክብሪ ንኣምላኽ ይኹን። የሱስ ጎይታ እዩ። ኣሜን። እዚ ምዕራፍ እዚ፣ እዚ ምዕራፍ 7 መቐጸልታ ናይቲ ምዕራፍ 6 ዝተተሓሓዘ ነገር እንድዩ። እንታይ ኢሉ ጎይታ ከረድኦም ክጅምር ከሎ፣ እቲ ብኣይ ዝኣምን እንታይ ንሱ ኢሉ፣ ንዘለኣለም ኣይክጠምን እዩ፣ ኣይክጸምእን ኢሉ። ኣብ ቅድሚ ሕጂ መጺአ ከለኹ፣ እንድሕር ትዝክርዎ ኮንኩም፣ ብዛዕባ እቲ ብኣይ ዝኣምን ኣይክጠምይን እዩ ዝብል ርኢና ነርና። ብኣይ ዝኣምን ኣይክጠምይን እዩ፣ ንዘለኣለም ኣይክጠምይን እዩ ኢሉ። ክብሪ ንኣምላኽ ይኹን። ምኽንያቱ ንሱ ጽጋብ ስለ ዝኾነ ጎይታ፣ ሳቲስፋክሽን ስለ ዝኾነ። ሃሌሉያ። ንዕኡ ምስ በልዐ ኣርዑት ካብ ክሳድካ ይስበር። ሃሌሉያ። ኣግማድ ይበጣጠስ። ሃሌሉያ። ናይ ሓጢኣት ሓይሊ ካባኻ ይበጣጠስ። ዝኣስረካ ኣዲክሽን ኩሉ ይበጣጠስ። እግዚኣብሔር ይመስገን። ስለዚ ኣብ ምዕራፍ 6 ጎይታ ብዛዕባ ምግቢ ኣተኪሩ ተዛሪቡ። ናብኡ ኣይክኣቱን እየ። ኣብ ምዕራፍ 7 ግና ብዛዕባ ዝስተይ ክዛረብ ጀሚሩ። ምኽንያቱ ሰብ ምስ በልዐ እንታይ ይደሊ? ምስታይ ከኣ ይደሊ። እግዚኣብሔር ይመስገን። ስለዚ ሰብ መጀመርያ ኣብ ክርስትና ኣርዑቱ ምስ ተሰብረሉ፣ ካብ ዝሙትን ካብ መስተን፣ ካብ ዝተፈላለየ ዓበይቲ ሓጢኣት ምስ ረሓቐ፣ እንደገና ካልእ መስተ ከኣ የድልዮ። እዚ መስተ እዚ ከኣ እንታይ እዩ? ሎሚ ንሪኦ። የሱስ ክርስቶስ እዚ ተዛረበሉ ኣብ በዓል ዳስ እዩ። በዓል ዳስ ንእሽተይ ናይ ግድን ክዛረብ ኣለኒ። እቲ በዓል ዳስ እንታይ ዓይነት በዓል ምዃኑ ብትዕግስቲ ክትሰምዑኒ ኢኹም። የሱስ ክርስቶስ መሪጽዎ እዩ እቲ ቦታ እቲ፣ እቲ ኩነት እቲ መሪጽዎ እዩ። ነዚ ክዛረቦ ደልዩ ዘሎ ዘረባ መሪጽዎ እዩ። ስለዚ በዓል ዳስ ዝበሃል ካብ ኩሉ ግዜ ሱቕ ኢልና ነንብቦ፣ ሎማዓንቲ ጽን ኢልኩም ክትሰምዑኒ ኢኹም። ትርጉሙ ክነግረኩም፣ እግዚኣብሔር ይመስገን። በዓል ዳስ ኣብ ሻብዓይ ወርሒ፣ ካብ ዕለት 15 ከባቢ ፍርቂ ናይቲ ወርሒ ጀሚሩ ዝበዓል በዓል እዩ። እግዚኣብሔር ቀደም ንደቂ እስራኤል ብሙሴ ዝኣዘዞም ትእዛዝ እዩ። ሙሴ ከሎ በዓል ዳስ ከብዕሉ ጀሚሮም ማለት እዩ። ሓንቲ ጥቕሲ ኣብ ዘለዋውያን ምዕራፍ 23 ኣሎ። ገለ ገለ፣ ኩሉ እኳ ብዛዕባኡ ዝዛረብ ኣይከነንብቦን ኢና፣ ገለ ግን ከነንብብ ኢና። እንተ ደኣ ክትጽሕፉ ደሊኹም፣ ኣብ ዘጸኣት ምዕራፍ 23 ቁጽሪ 16፣ ዘጸኣት 34 ቁጽሪ 22፣ ክልተ ቃል ሂብዎ ኣሎ። ኣብ ዘጸኣት 23 ቁጽሪ 16 ናይ ምእካብ በዓል ይብሎ ኣሎ። ኣብ ምዕራፍ 34 ቁጽሪ 22 ከኣኒ በዓል ምትሕሳስ፣ በዓል ምትሕሳስ ኢልዎ ኣሎ። እታ ናይ ዘለዋውያን ምዕራፍ 23 ቁጽሪ 34 ግን ከነንብባ ኢና። ንደቂ እስራኤል ከምዚ ኢልካ ተዛረቦም፣ ካብዛ ሳብዐይቲ ወርሒ ኣብ መበል 15 መዓልቲ ንእግዚኣብሔር ሸውዓተ መዓልቲ በዓል ዳስ እዩ። ኣብታ ቀዳመይቲ መዓልቲ ቅዱስ ኣኼባ ይኹን፣ ተግባር ዕዮ ዘበለ ኣይትዕየዩ። ሸውዓተ መዓልቲ ንእግዚኣብሔር መስዋእቲ ሓዊ ኣቕርቡ፣ ብሳምነይቲ መዓልቲ ቅዱስ ኣኼባ ይኹነልኩም፣ ንእግዚኣብሔር ከኣ መስዋእቲ ሓዊ ኣቕርቡ። ዓብዪ በዓል ማሕበር እዩ፣ ተግባር ዕዮ ዘበለ ኣይትዕየዩ። ካብታ ሳብዐይቲ ወርሒ ኣብ መበል 15 መዓልቲ፣ ናብ ቁጽሪ 39 ዘሊለ ኣለኹ። ኣብታ ሳብዐይቲ ወርሒ ኣብ መበል 15 መዓልቲ እቶት ምድሪ ምስ ኣታሕሰስኩም፣ ሸውዓተ መዓልቲ በዓል እግዚኣብሔር ኣብዕሉ። በታ ቀዳመይቲ መዓልቲ ሰንበት ዕረፍቲ ትኹን። በታ ሳምነይቲ መዓልቲ ድማ ሰንበት ዕረፍቲ ትኹን። በታ ቀዳመይቲ መዓልቲ ዝበለጸ ፍረ ኦም ጨናፍር ስየን ጨናፍር ደስደስ ኣእዋምን ዕቦር ሩባ ኸኣ ውሰዱ። ኣብ ቅድሚ እግዚኣብሔር ኣምላኽኩም ድማ ሸውዓተ መዓልቲ ተሓጐሱ። ነዚ በዓል እዚ ኣብ ዓመት ሸውዓተ መዓልቲ ንእግዚኣብሔር ኣብዕልዎ። እዚ ንውሉድ ወለዶኹም ሕጊ ዘለኣለም እዩ። ኣብ ሳብዐይቲ ወርሒ ኣብዕልዎ። እቲ ንደቂ እስራኤል ካብ ምድሪ ግብጺ ኸውጽኦም ከለኹ ኣብ ዳስ ከም ዘስፈርክዎም፣ ውሉድ ወለዶኹም ምእንቲ ኺፈልጡ፣ ሸውዓተ መዓልቲ ኣብ ዳስ ተቐመጡ። ኣብ እስራኤል እተወልዱ ዘበሉ ኣብ ዳስ ይቀመጡ። ኣነ እግዚኣብሔር ኣምላኽኩም እየ። እዚ እግዚኣብሔር ንደቂ እስራኤል ዝኣዘዞም ትእዛዝ እዩ። ኣብ ሻብዓይ ወርሒ ከብዕልዎ ዝግብኦም ትእዛዝ፣ እዚ ኸዓ ሕጊ ዘለኣለም እዩ ተባሂሉ ኣሎ። ኩሉ በዓላት ኣብ ብሉይ ኪዳን ዘሎ ናብ የሱስ ክርስቶስ እዩ ዘመልክት። ኣብ ምዕራፍ 6 በዓል ፋሲጋ ነይሩ። የሱስ ክርስቶስ ብቐንዱ ንሱ ፋሲጋ ምዃኑ፣ ናይ መወዳእታ ድሕሪኡ ፋሲጋ ዝበሃል በዓል ንኸይበዓል፣ ንሱ ንዓይ ብልዑኒ ደመይ ስተዩኒ ኢሉ ዓጽይዎ። እንደገና ድማ ነዚ በዓል ዳስ ድማ ናይ መወዳእታ መዕጸዊ ክገብረሉ ተምሳል ናይ የሱስ ክርስቶስ ከም ዝነበረ፣ ወይ ክሳዕ የሱስ ክርስቶስ ዝመጽእ መጻንሒ ናብ የሱስ ዝመርሕ ከም ዝነበረ እምበር፣ ብርእሱ ብቐንዱ ትርጉም ከም ዘይብሉ ኢና ንርዳእ። እግዚኣብሔር ይመስገን። እንተኾነ ውስኽ ኣቢልና እቲ በዓል ኣበዓዕላ ስነ ስርዓት ኣብ ግዜ ነህምያ እውን ነዊሕ ግዜ ተቋሪጹ ድሕሪ ምጽናሕ፣ እንደገና እውን ሪስቶር ኮይኑ፣ በዓል እዝራ ነቲ ሕጊ ኣምላኽ እንደገና ምስ መርመርዎ፣ ምስ ኣጽንዕዎ፣ እንደገና በዓል ዳስ ከብዕሉ ከም ዘለዎም ተረዲእዎም ከምዚ ገይሮም ኣለዉ። ነህምያ ምዕራፍ 8 ካብ ቁጽሪ 13 ከንብብ እየ። እታ ካልኣይቲ መዓልቲ ዋናታት ማይ ቤት ኣቦታት ናይቲ ኩሉ ህዝብን ካህናትን ሌዋውያን ቃላት እቲ ሕጊ ክምርምሩ ናብ እዝራ ጸሓፊ ተኣከቡ። ብበዓል እታ ሳብዐይቲ ወርሒ ኸኣ ደቂ እስራኤል ኣብ ዳስ ክቕመጡ ናብ ኩለን ከተማታቶምን ናብ የሩሳሌምን ከኣ ናብ ከረን ወጹ እሞ፣ ከምቲ ጽሑፍ ዝበሎ ንምስራሕ ዳስ ጨንፈር ኣውሊዕ ዘይትን ጨናፍርን ኣውሊዕ መሮርን ጨናፍር ጸጾን ጨናፍር ስየን ጨናፍር ደስዳስን ኣእዋምን ኣምጽኡ ኢሎም ከስምዑን ክእውጁን እግዚኣብሄር ብሙሴ ከም ዝኣዘዞም ኣብቲ ሕጊ ተጽሒፉ ረኸቡ። ሽዑ እቶም ህዝቢ መጺኦም ኣምጽኡ፣ ነፍሲ ወከፍ ኣብ ለልዕሊ ናሕሱን ኣብ መከባብያቱን ኣብ ኣጻዳቱን ቤት ኣምላኽን ኣብታ ገፋሕ ቦታ ደገ ማይን ኣብታ ገፋሕ ቦታ ደገ ኤፍሬምን ዳስ ሰርሑ። ብዘላታ ማሕበር ናይቶም ካብ ምርኮ እተመልሱ ኩላቶም ከኣ ዳስ ሰሪሖም ኣብ ዳስ ተቐመጡ። ደቂ እስራኤልሲ ካብ ዘመን እያሱ ወዲ ነዌ ጀሚሮም ክሳዕ እዛ መዓልቲ እዚኣ ከምኡ ኣይገበሩን እሞ፣ እዝስ ዓብዪ ሓጎስ ኮነ፣ ኣዝዩ ዓብዪ ሓጎስ ኮነ። ካብታ ቀዳመይቲ መዓልቲ ጀሚሩ ክሳዕ እታ ዳሕረይቲ መዓልቲ ድማ መመዓልቲ ነቲ መጽሓፍ ሕጊ ኣምላኽ ኣንበቦ። ሸውዓተ መዓልቲ በዓል ኣብዓሉ፣ በታ ሳብዐይቲ መዓልቲ ድማ ከምቲ ሕጊ ቅዱስ ኣኼባ ገበሩ። ቅዱስ ኣኼባ ኮነ። ስለዚ ኣብዚ ሓደ ዝኾነ ዝተፈለየ ነገር ተወሲኽዎ ኣሎ። በብመዓልቲ እንታይ ገበሩ ይብለና ኣሎ? በብመዓልቲ ሕጊ ኣምላኽ ኣንበቡ። በተን ሸውዓተ መዓልቲ ኣብ ዳስ ክቕንዩ ከለዉ እግዚኣብሔር ይመስገን። ምሳይ ኣለኹም ዲኹም? ጥቕሲ ከንብብ ጸኒሐ እሞ ደሃይኩም ከኣ ክገብር። ቸክ ክገብረኩም። እግዚኣብሔር ይመስገን። እስኪ ጎንኹም ንዘሎ ኣለኻ ዲኻ? ሰላም ድዩ? ገለ በልዎ። እግዚኣብሔር ይመስገን። ግደፍ፣ ግደፍ በልዎ። እንድሕር ደኣ ደሓን የለን ኢሉ ግደፍ፣ ግደፍ። ንዓ ምሳና ኩን በልዎ። እግዚኣብሔር ይመስገን። ጎይታ ይባረክ። ኣኽለኩም ካልእ ዕላል ኣይፍቀድን። ምኽንያት ጌርኩም ከኣ ስቕ ኢልኩም ስለ ጸናሕኩም ናይ ካልእ ዕላል ከይትቕጽል። እግዚኣብሔር ይመስገን። ስለዚ እዚ በዓል ዳስ ከትሕዘኩም ደልየ፣ ምኽንያቱ ካብ ቃል ኣምላኽ ጌርና ክንርእዮ ከለና ንኹሉ ግዜ ከኣ ክንዝክሮ ምእንቲ ክንሕዞ። ስለዚ በዓል ዳስ እግዚኣብሔር ብግዜ ሙሴ ንደቂ እስራኤል ዝኣዘዞም ኣብ ሻብዐይቲ ወርሒ ምስ እቶት ናይታ ምድሪ ምስ ኣእተው፣ ምስ ኣታሕሰሱ ማለቱ፣ ኩሉ ምስ ኣከብዎ፣ እቶቶም ኩሉ ምስ ኣከቡ፣ ደሓር ዳስ ክሰርሑ እሞ ኣብቲ ዳስ ሸውዓተ መዓልቲ ክቕንዩ። ተምሳሉ ድማ እግዚኣብሔር ንደቂ እስራኤል ካብ ምድሪ ግብጺ ከውጽኦም ከሎ ኣብ ዳስ ከም ዘቐነዮም፣ ኣብ ዳስ ከም ዘሕለፍዎ ግዜኦም ንዕኡ ተምሳል ኮይኑ፣ እቲ ሽዑ ክዝክርዎ ዝተደልየ ነገር ድማ እግዚኣብሔር ካብ ምድሪ ግብጺ ከም ዘውጽኦም ሓሲቦም ክዝክሩ እሞ ንደቃቶም ድማ፣ ንደቂ ደቆም ድማ ሕጊ ኣምላኽ ክምህርዎም፣ እግዚኣብሔር ዝገበሮ ነገር ክነግርዎም፣ እዚ እዩ እቲ ዕላማ ናይቲ ዳስ። በዓል ዳስ። ብርግጽ ኣብቲ ውሽጢ ኸኣ ክሕጎሱ፣ በተን ሸውዓተ መዓልቲ እቶት ስለ ዘእተዉ ክሕጎሱ። እንተኾነ እቲ እቶት ምእታው ግራት እንድዩ፣ ካብ ግራት፣ ካብ ከብቲ፣ ካብ ገለ ዝተረኽበ ማለት እዩ። ሕጂ ንዓና ክሳዕ ክንደይ ረለቫንት ይኸውን እቲ እቶት? መብዛሕትና ሓረስቶት ገለ ኣይኮናን ኣብዚ ዘለና። ዘራእቲ ንዘርእ ገለ ኣይኮና፣ ጓሶት ገለ እውን ከይንኸውን ንኽእል ኢና። ብፍላይ ኣብዚ ግዜ እዚ ማለት እዩ ዘለኹም ኩላትኩም። ነገር ግን እቲ እቶት ዝብሎ ዘሎ ኣብ ህይወት ዝረኸቦ ሳክሰስ ማለት እዩ፣ ዓወት ማለት እዩ። ምናልባት ጽቡቕ ትምህርቲ ተማሂሮም ኮሌጅ ዝወድኡ ክኾኑ ይኽእሉ እዮም። ካብኦም ዩኒቨርሲቲ ግራጁዌት ዝገበሩ ክኾኑ ይኽእሉ እዮም። ገሊኦም ድማ ብጽቡቕ ሓዳሮም ዝሕጎሱ ክኾኑ ይኽእሉ እዮም። ኣብቲ ዳስ ውሽጢ ምስ ኣተዉ፣ ኣነ ብጽቡቕ ሓዳረይ ይሕጎስ፣ ውሉድ ወሊደ ሓዳር ኣለኒ። እቲ ሓደ ድማ ናይ ቢዝነስ ሰብ ክኸውን ይኽእል እዩ፣ ዱባይ ኣስመራ ዝመላለስ ዓይነት። ንሱ ኸኣ ጽቡቕ እቶት የእትየ ኣለኹ፣ በዚ ቅንያት ቢዝነስ ዝገበርክዎ ጽቡቕ የእትየ ኣለኹ ኢሉ ኣብቲ ዳስ ዝሕጎስ ማለት እዩ። ገሊኡ ዶክተር ስለ ዝኾነ ወይ ገሊኡ ድማ ጽቡቕ ስራሕ ስለ ዝረኸበ ኣብቲ ውሽጢ ዳስ ይሕጎስ። ሰብ ኣብዚ ምድሪ እዚ ዘሐጉሶ ነገር ኣይሰኣኒ፣ ብብዙሕ ነገር ይሕጎስ። ስለዚ ኣብቲ ዳስ ኣቲኹም ግን ተሓጎሱ ተባሂሎም ማለት እዩ። ስለዚ በዓል ዳስ የብዕሉ ነይሮም። ከምዚ ኢሎም የብዕሉ ነይሮም። እምበኣር የሱስ ክርስቶስ ናብዚ በዓል እዚ እዩ መጺኡ ሕጂ። ናብ መልእኽትና ክንምለስ። ናብዚ በዓል እዚ ክመጽእ ከሎ ግና ቀንዲ ተዓዳማይ ናይዚ በዓል ክኸውን ዝግብኦ ንሱ ሪጀክትድ ኮይኑ ካብቲ በዓል ኣውፅኦሞ፣ ዋላ እውን ንዘረብኡ እውን ክሰምዕዎ ዘይደልዩ ኮይኖም ወፂኦም ኣውፅኦሞ ንዑ ሰጒጎሞስ፣ ንሳቶም ነቲ ቀንዲ ናይቲ በዓል ምንጪ፣ ናይቲ በዓል ምኽንያት ወይ እቲ በዓል ንዓመታት ዝበዓለሉ ዝነበረ ዋና ናይቲ በዓል ተሰጒጉስ፣ ኣብቲ ውሽጢ ዳስ ግን ዳንኬራ ይግበር። ንተሓጎስ፣ ንተሓጓጎስ፣ ብዝረኸብናዮ ዘበለ ብህይወት ንተሓጓጎስ ይብሉ። ነገር ግን ናብቲ ሕጊ ክመልሰኩም፣ ኣብ ሕጊ እዝራ ክንበብ ከሎ እንታይ እዩ? ክንበብ ከሎ እቲ ሕጊ ብዛዕባ ሓዳርካ እግዚኣብሔር እንድሕር ደኣ ባሪኽካ ሕጊ ኣለዎ እዩ። ብዛዕባ ሓዳርካ እንታይ እቲ ሕጊ? ኣብ ቤትካ ሰብኣይ ንሰበይቱ ቃል እግዚኣብሔር ክምህራ፣ ንደቁ ሕጊ ኣምላኽ ክምህሮም፣ ኣብ ቤቱ ሰብኣይ ብጸሎት ክመርሕ፣ ሰብኣይን ሰበይትን ንእግዚኣብሔር ከገልግሉ፣ ሰብኣይ ንሰበይቱ ከፍቅራ፣ ሰበይቲ ከዓ ንሰብኣይ ክትእዘዞ፣ ብዙሕ ዓይነት ሕጊ ኣብ ሓዳር ኣሎ እዩ። ኣብቲ ትሕጎሰሉ ዘለኻ ሕጊ ኣሎ እዩ። ምናልባት ግን ገለገለ ዝልል ኣቢለ፣ ምናልባት ጽቡቕ ስራሕ ረኺብካ ጽቡቕ ገንዘብ ተእቱ ትህሉ ትኸውን ኢኻ። ብዛዕባኡ ኣብቲ በዓል ዳስ ክትእከብ ከለኻ ሕጊ ኣሎ እዩ። እንታይ ዝብል ሕጊ ኣሎ እዩ? ካብቲ በኹሪ ፍርያትካ እንታይ ግበር ኢኻ? ናብ እግዚኣብሔር ኣምጻዮ ኢኻ። ካብኡ ኸዓ ዓስራትካ፣ ዓሰርተ ዕሽርካ፣ ዕሽርካ ኸዓ ካብኡ 10 ሚእታዊት ከዓ ንእግዚኣብሔር ሃቦ። ብገንዘብካ ንእግዚኣብሔር ኣገልግሎ ዝብል ብዙሕ ሕግታት ኣለዎ እዩ። ነፍሲ ወከፍ እቲ ዝሕጎስሉ ዘለዉ በብመዓልቲ ዝንበበሉ ሕጊ፣ ንዕኡ ዝቓንዮ ሕጊ ኣሎ እዩ። እዚኣቶም ግና ብፍጹም ካብኡ ወፂኦም ኣብ ዳንኬራን ኣብ ሆሆን ኮይኖም ከምልኹ ክሕጎሱ ከለዉ፣ ጎይታ ግን ብርሑቕ ክርኢ ከሎ እዚኣቶም ሓጎሶም ኩሉ ኣብ ደገ እዩ ነይሩ። በቲ ኣብዚ ምድሪ እዚ ዘሎ ነገራት እዮም ዝሕጎሱ ነይሮም። በቲ ኣብዚ ምድሪ እዚ ዝረኸብዎ ነገራት እዮም። ኣብ ገለገለ ናይ ታሪክ መፅሓፍቲ ነዚ ክርኢ ከለኹ ተምሳል ከይተረፈ ይሰርሑ ነይሮም እዮም ይብሉ። ተምሳል ማለት ደቂ እስራኤል ካብ ምድሪ ግብፂ ክወፁ ከለዉ ናይ ባሕሪ ነገር ስእልታት ጌባቢሮም ቅርፃ ቅርፂ ገይሮም ገለ በቃ ንፋን ጥራይ ኩሉ ነገር እቲ በዓልሲ ንፋን ጥራይ ንተሓጎስ ጥራይ ኣምላኽ ዝሃበና ስርዓት እዩ። ንሕና ከዓኒ ሰንተር ናይቲ ስርዓት ኢና። ናይቲ ሓጎስ ንዓና እዩ ተሰሪሑ ኢሉ። ግን ኣስተውዕሉ ኢኹም ኣብዚ እንታይ እዩ ዝብል ዘለኹ? ሓጎሶም ኩሉ በዚ ናይዚ ምድሪ እዚ ጥራይ ኮይኑ፣ ነገር ግን ዕላማ እግዚኣብሔር ከምኡ ኣይኮነን ነይሩ። ንግዚኡ ንክርስቶስ የሱስ ክሳዕ ዝመጽእ ደኣ ብእቶቶም በቲ ዝረኸብዎ ክሕጎሱ እምበር፣ ደሓር ግን ክሕጎስዎ ዝግብኦምሲ ብኻልእ እዩ ነይሩ። ስለዚ የሱስ ክርስቶስ ክርእዮም ከሎ ኣብቲ በዓል ዳስ ተሓጒሶም ክውዕሉ ከሎስ፣ ብለይቲ ግን ባዶ ስለ ዝኾኑ ክጭነቑ ዝሓድሩ ሰባት ዝበዝሑ ካባታቶም እዮም። ተስፋ ዝቖረጹ ዝተሰበሩ፣ ካብ ውሽጦም ሓጎስ ዝፈሶም ዘይኮነስ፣ ካብ ደገ እንተኾንዖም ዝሕጎሱ፣ እንተዘይኮንዖም ከዓ ዘይሕጎሱ ዓይነት ኮይኖም እዮም ተኣኪቦም ዘለዉ። እቲ በዓል ዝበዓል ዘሎሲ ብዝረኸብካዮ መጠን ተሓጎስ፣ እንተስኢንካ ኸዓ ብኸይ ዓይነት እዩ ዘስምዕ እቲ በዓል። እንተ ደኣ ሰሊጥካ ግራሁ ኣትዮምልካ፣ ጽቡቕ እቶት እንድሕር ኣእቲኻ ተሓጎስ። ግና ኸኒ እንተ ደኣ ዘይረኺብካ ግን ዘሐጉሰካ ነገር የለን። ምስ ዝሕጎስ እኳ ክትሕጎስ ኣይትኽእልን ኢኻ፣ ከሲርካ ኢኻ ዘለኻ። ስለዚ እቲ በዓል ፍጹም በዓል ኣይኮነን። ነቲ ፍጹም ዝኾነ ጎይታ ክንጽበይ ዝገብር ደኣ እምበር ናይ ሓጎስ ምንጪ ንሱ ክኸውን ፍቓድ እግዚኣብሔር ኣይነበረን። ስለዚ የሱስ ክርስቶስ ክርእዮም ከሎ ኣብ ልቦም ባዶነት ይርኢ ነይሩ። ተስፋ ምቑራጽ ይርኢ ነይሩ። ምስ ገንዘቦም ከለዉ፣ ምስ እቶቶም ከለዉ፣ ነገር ግን ዲፕሬሽን፣ ጭንቀት፣ እቲ ባዶነት፣ በቃ ናይ ህይወት ትርጉም ስኢኖም ካብ ልቦም ሓጎስ ዘይውሕዝ ኮይኑ ክርእዮም ከሎ እንደገና ከምዚ ኢሉ፣ ንስኻትኩም ትሕጎሱ ዘለኹም ዝመስለኩም እንሀልኩም ኣብ ማእኸልኩም ኣነ ፈልጠኩም እየ፣ ባዶታት ኢኹም። ነገር ግን ካባኻትኩም ምናልባት ዝጸምእ እንተሎ ናባይ ይምጻእ እሞ ብኸምኡ ማይ ህይወት ይስተ። እቲ ብኣይ ዝኣምን እቲ ጽሑፍ ከም ዝብሎ ካብ ደገ ዘይኮነስ ካብ ከብዱ ሩባታት ማይ ህይወት ክውሕዝ እዩ። ሃሌሉያ! ስም ጎይታ ዝተባረኸ ይኹን። ስም እግዚኣብሔር ዝተባረኸ ይኹን። ሃሌሉያ! የሱስ ጎይታ እዩ። ኣሜን። ስለዚ እምበኣር ኣብዚ በዓል ዳስ ሰባት ተሓጒስና ኣለና፣ ጽቡቕ ኣለና፣ እቲ ዝርከብ ኣብዚ ምድሪ እዚ ረኺብና ኣለና። ሰብ ጽቡቕ ስራሕ ኢና፣ ሰብ ጽቡቕ ሓዳር ኢና፣ ሰብ ዝተምሃርና ኢና፣ ዝጎደለና ነገር የለን፣ ነብዕል ንበዓዓል ክብሉ ከለዉ ጎይታ መጺኡ፣ እረ ማእኸሎም ዓው ኢሉ ኣእዛኖም ሰቢሑ ክሰምዕዎ ስለ ዘይክእሉስ ጨደረ ይብለና። እቲ ዋዕዋዕታቶም ነቲ ናይ ጎይታ ድምፂ ከስምዕ ስለ ዘይክእልሲ ኣብ ማእኸሎም ጎይታ ጨዲሩ በታ ዓባይ መዓልቲ፣ መወዳእታ መዓልቲ ከብዕሉ ቀንዮም እዮም። ኩሉ ነገር ርእዮሞ እዮም። ዓመታት ገይሮሞ እዮም። ሩቲን ነገር እዩ። ሓቂ እውን ኣይኮነን። ክግበር ስለ ዘለዎ እዩ ዝግበር። ሕግን ትእዛዝን ስለ ዝኾነ እዩ። የሱስ ግን መጺኡ፣ ሃሌሉያ፣ ዝጸምአ እንተሎ ናባይ ይምጻእ እሞ ብኸምኡ ማይ ህይወት ይስተ። ሃሌሉያ። እቲ ብኣይ ዝኣምን ካብ ከብዱ ሩባታት ማይ ህይወት ክውሕዝ እዩ። እግዚኣብሔር ይመስገን። ስለዚ ጽቡቕ ኣጋጣሚ፣ ጽቡቕ ኩነታት ረኺቡ እዩ ጎይታ እዚ ቃል ዝዛረቦ ዘሎ። ክብሪ ንኣምላኽ ይኹን። ዋላ እኳ ዝተረዳእኩምኒ ጽቡቕ ገይሩ ዘይመስለኒ እንተሃለወ፣ እዚ ቃል እዚ ግን ሓቂ እዩ። እግዚኣብሔር ይመስገን። ኣነ ንስኻትኩምን ኣይንልውጦን ኢና። እዚ ናይ ኣሜሪካ ላይፍ ስታይል ኣይልውጦን እዩ። መሐጎሲና ጎይታ ጥራይ። ኣሜን። ቃል እግዚኣብሔር ከምኡ ኢሉ፣ ብጎይታ ተሓጎሱ ኢልና እዩ። ሃሌሉያ። በዚ ረኺብናዮ ዘለና ኣብዚ ኣሜሪካ ዘሎ ቁሳቁስ ሓላፊ ነገር ዘይኮነ፣ በቲ ካብ ውሽጥና ዝውሕዝ ናይ ጎይታ ሓጎስ ክንሕጎስ እዩ ፍቓድ ኣምላኽ። ሃሌሉያ። ሎሚ እምበኣረይ ካም ኣውት፣ ካብ በዓል ዳስ ውጹ። ሃሌሉያ። ካብቲ ረኺብኩሞ ዘሐጉሰኩም ዘሎ ነገር ውጹ። ሕጊ ኣለዎ። እቲ ዘሐጉሰኩም ዘሎ ንኣምላኽ ክብሪ ክኸውን። ንብረትኩም ዘበለ እንታይ ኢሉ ቃል እግዚኣብሔር? ንወንጌል ዝበቅዕ ይኹን ኢሉ ኣሎ። ሃሌሉያ። ንብረትኩም ንወንጌል ዝበቅዕ ይኹን፣ ንኣምላኽ ዝእዘዝ ይኹን። ሃሌሉያ። ሓዳር ድዩ ጽቡቕ ረኺብኩሞ ዘለኹም? ንኽብሪ ኣምላኽ ይኹን። ሃሌሉያ። ገንዘብ ድዩ ጽቡቕ ታትዉ ዘለኹም? ንኽብሪ እግዚኣብሔር ይኹን። ሃሌሉያ። መሐጎሲና ምኽንያት ክኸውን የብሉን። ምንጪ ሓጎስና ንሱ ክኸውን ፍቓድ ኣምላኽ ኣይኮነን። ኣሜን። እቲ ጽቡቕ ስራሕና ምንጪ ሓጎስና ኣይኮነን። ምኽንያቱ ፋየር ምስ ተባሃልካ ክነጸናንዓካ ከኣ ከፍኣና እዩ ንሕና። ኣብኡ ዲኻ ተፈሲሕካ ኔርካ ዓመታትካ። በዓል ጽቡቕ ስራሕ ኢልካ ሽዑ ፋየር ምስ ተባሃልካ ከኣ ኣይተምልኽ ኣይተብል። ኢዳ ኣብኡ ተጸጊዕካ ኔርካ። ምንጭኻ ጌርካዮ ጸኒሕካ። ጁባ ምስ መለአ ትሕጎስ ኔርካ። ብገለ መጺኡ ግን ጨቅ ምስ ኣበለካ ግን ድሕሪኡ ግን ክሳድካ ንታሕቲ። እንታይ ገዲሽካ? ትብዓትካን ገሌኻን ኩሉ ነገርካሲ ብጎይታ። ሃሌሉያ። እግዚኣብሔር ይመስገን። እንታይ ገዲሽካ? ኣሽሓት ሰባት ከለዎም ኣብ ገንዘብ፣ ኣብ ጅቦም ድዩ ኣብ ባንኮም ድዩ ኩሉ ማለት እዩ። መዓት ከለዎምሲ ደቂሶም ዘይሓድሩ ኣሎ። ምንም ዘይብልካ፣ ብሽክሌታ ተግዝእ ዘይብልካ፣ ዋላ ኣብ ውሽጥኻ ግን ሓጎስ ናይ መንፈስ ቅዱስ ዘለካ፣ ናትካ ይሓይሽ። ሃሌሉያ። ናትካ ይሓይሽ። ሃሌሉያ። ሒደት ምስ ጽድቂ ይሓይሽ። ሃሌሉያ። እቲ ናይ ጎይታ ሰላም ይሕሸካ። እቲ ንዓኻ ተዋሂቡካ ዘሎ ይሕሸካ። ካብቲ ኣብ ዓለም ዘሎ፣ እቲ ኣብ ውሽጥኻ ዘሎ ይበልጽ። እቲ ኣብ ውሽጥኻ ዘሎ ይምዘን። እቲ ኣብ ውሽጥኻ ዘሎ ይኸብር። ሃሌሉያ። እግዚኣብሔር ይመስገን። ኣሜን። እምበኣር እዚ ኣማኒ ተባሂሉ ዘሎ ኣገልጋሊ ኣይኮነን ከማን። ወዶ መዝሙር ገለገለ እውን ኣይኮነን። ከምቲ ዝቐነየና ኣብ ሚነሶታ ናይ ወዶ መዝሙር ኢና ክንበሃል ቀኒና። ፓስተር ኢሳቕ ምህረና፣ ፓስተር መስፍን ከኣኒ መሊሱ ከኣ የትርራ፣ ይጽዕነና። ከቢድ ትምህርቲ እዩ። ወዶ መዝሙርን ኣማንን ግን ሓደ እዩ ኢልዎ። መወዳእትኡ ከይተምልጥ ኩላ ወዶ መዝሙርን ኣማንን ሓደ እዩ። ብዝኾነ ኣማኒ ዝብሎ ዘሎ ኣብዚ ንክርስቶስ ምንጪ ሓጎሱ ዝገበሮ፣ ንክርስቶስ ትብዓቱ ዝገበሮ፣ ናይ መስቀል ውዕለት ናቱ መበገሲ ቤዝ ዝኾነ፣ ሃሌሉያ፣ ትብዓቱ ካብኡ ዝምንጩ፣ ሃሌሉያ፣ ብስም የሱስ ክርስቶስ ኢሉ ኣጋንንቲ ዝእዝዞም፣ ሃሌሉያ፣ ብስም የሱስ ክርስቶስ ኢሉ ነኽራናቱ ዝእዝዞም፣ ሃሌሉያ። Whatever happens in life፣ ኣነ ግና ናተይ እየ ዝብል፣ ሃሌሉያ። ዝኾነ ይኹን የጋጥመኒ እምበር፣ ኣነ ግን ምስኡ ጠቢቐ ኣለኹ ኢሉ ምስኡ ዝጠብቕ፣ ሃሌሉያ። ነገሩ ኩሉ ከም ማዕበላት እንዳተናወጸ ከሎ፣ ግናኸ ነቲ ናይ ክርስቶስ የሱስ ዝኾነ ሰላም ኣብ ውሽጡ ገዚኡ ዘይነቓነቕ፣ ሃሌሉያ። ስም እግዚኣብሔር ይባረኽ። እስኪ ንጎይታ ክብሪ ሃብዎ፣ ሃሌሉያ። ሰላም ዝሃበና ጎይታ። ዘኽታማት ክትኮኑ ኣይሓድገኩምን ኢሉ፣ ሃሌሉያ። እግዚኣብሔር ይመስገን። ንጎይታ ምስ ተቐበልናዮ፣ ጎይታ እንታይ ኢልናዮ? ምዕራፍ 6 ምግቢ ኢልናዮ። ትጸግብ እሞ ነዚ ሓጢኣት ትሽድሖ፣ ሓይሊ ይስምዓካ። ዝጸገበ ሰብ ከመይ? በቃ ዝጸገበ ብኹሉ ነገሩ ዝጸገበ። እወ፣ ሽታ ናይ ምግቢ ከማን ሸቲትካ ኣፍካ ማይ ኣይመልኣካን። ድሕሪ ጸጊብካ፣ ጸጊብካ ኢኻ። እወ፣ ሽታ ናይ ዝሙት ሃነፍነፍ ኣየብለካን። እንድሕር ደኣ ናይ ጎይታ ፍቕሪ መሊኡ ውሽጥኻ ዒቕ ዒቕ ኢልካ፣ ኣኺልካ እዩ። ነዛ ናይ ዓለም ነገራት ኩሉ በቃ ይነዓቕን ይቐልልን ኣብዚ ኢድካ። ግን ሽዑ ኸኣ እንታይ ሽሙ ትገብር ግን? ዓለም ከኣ ኣይትዓርፍን እያ። ነገርካ ምስ ረኣየቶ ኩላ፣ ንሳ ኸኣ ክሽንድሓካ ትጅምር። ሽዑ እንታይ ትኸውን? ገለ ክሰቲ ትደሊ፣ መስተ ትደሊ። እግዚኣብሔር ይመስገን። ስለዚ ጎይታ እንታይ ኢሉ? ኣጆኹም ኢሉ። ዘጸናንዓኩም መንፈስ ቅዱስ ክልእኸልኩም እዩ። ሃሌሉያ። ዋላ እንተተጎዳእኹም፣ ናብ ካልእ ኣይትኽዱ ኢኹም። ናብ የማን ጸጋም ኣይተብሉ ኢኹም። ክትጽረፉ ከለኹምሲ ኣባኻትኩም እንታይ ኢሉ? ናይ ክብርን ናይ ኣምላኽ መንፈስን ኣባኻትኩም ይዓርፍ እዩ። ሃሌሉያ። እቲ ዝገርመኩም ከማኒ ብሰንኪ ክርስቶስ፣ ስለ ስም ክርስቶስ ክትጽረፍ ከለኻ፣ ክትግረፍ ከለኻ፣ ክትእሰር ከለኻ፣ ርኢኻዮ ዘይትፈልጥ ናይ መንፈስ ቅዱስ ሓጎስ፣ ከም ሰኽራን ዝገብር ናይ መንፈስ ቅዱስ ሓጎስ ኣብ ውሽጥኻ ይውሕዝ። ሃሌሉያ። ኣሜን። ስም ጎይታ ይባረኽ። ኣሜን። ዋው፣ ምሓደርኩ ነይረ ኣነ እዚታት ክነግረኩም። እግዚኣብሔር ይመስገን። ክብሪ ንኣምላኽ ይኹን። ሓቂ እዩ እዚ ዝብሎ ዘለኹ። ባዕለይ ኣሜን ክብል እኽእል እየ ነዚ ዘረባ። እወ ሰማዓይ ኣሜን ተበለ ጽቡቕ እዩ። ተዘይበልኩም ግን ጥርጥር የብለይን። ኣዕቢኒ እዩ እዚ ቃል። ሃሌሉያ። የሱስ ተዘይድግፈኒ ነይሩ፣ ሃሌሉያ፣ ኣብ በረኻታትን ኣብ ጽምዋትን ኣብ እስሪ ቤትን ኩሉ ናቱ ሰላም ኣብ ውሽጠይ ተዘይውሕዝ ነይሩ። ኢየሱስ፣ ሃሌሉያ። ንሱ ናይ ምድረ በዳ ልምላሜ እዩ። ሃሌሉያ። ንሱ ሳዕሪ ይገብሮ። ሃሌሉያ። ንምድረ በዳኻ የለምልሞ። ሃሌሉያ። ነገር ጸቢቡ ከሎ ኣብ ውሽጥኻ ግና ኣነ ምሳኻ እየ ዝብል ድምጺ ይህብ። ሃሌሉያ። ዓይኒ ማያት ይኸፍቶ። ሃሌሉያ። ክትቆጻጸሮ ዘይትኽእል ሰሓቕን ሓጎስን ኣሎ። ሃሌሉያ። ሰላም ናይ መንፈስ ቅዱስ ኣሎ። ሃሌሉያ። ዓለም ክትወስዶ ዘይትኽእል። ሃሌሉያ። እግዚኣብሔር ይመስገን። ኣሜን። እንታይ ኢሉ ቃል እግዚኣብሔር? ሰራቒ እንታይ ኢልዎ? ብዘይካ ክሰርቕን ክሓርድን ከጥፍእን ንኻልእ ኣይመጽእን። ኣስተውዕሉ ኢኹም፣ ንኻልእ ኣይመጽእን እዩ፣ ንኻልእ ኣይመጽእን እዩ። ዋላ ነቶም ዝፈትውዎ ሲ፣ እታ ንኻልእ ዘይትቕየር። ፌቨር ዘይገብር ጸላኢ ይበል። ኣፍቲኻዮ፣ የሐጒስካዮ፣ ዋላስ ብዝኾነ ይኹን ነገር እዘን ሰለስተ እዚኣተን ኣይቅይረንን እዩ፣ ኣይቅይረንን ኢሉ ጎይታ። ዋላ ንዘሐጉስዎን ንዘገልግልዎን ንሰን እየን እዘን ሰለስተ። ምስራቕ፣ ምሕራድ፣ ምጥፋእ እዚኤን። ኣነ ግና ኢሉ ጎይታ፣ ግደፍዎ እሞ ናቱ ይጽንሓልኩም ኢሉ። እቲ ሓደ ጫፍ እዩ ናቱ። ኣነ ግና፣ ሃሌሉያ፣ ህይወት ምስ ተረፎ ምእንቲ ክትረኽቡ እየ ዝመጻእኩ። ሃሌሉያ፣ እግዚኣብሔር ይመስገን። ስለዚ ድማ እዩ ካብ ስልጣን ጸልማት ሓፍ ኣቢሉ፣ ሃሌሉያ፣ ናብ ስልጣን ብርሃን ወዲ ኣምላኽ ኣሳጊርና። ሃሌሉያ፣ ናብታ ሰላምን ሓጎስን መለለያ ባንዴራ ዝኾነት መንግስቲ ኣምላኽ፣ ሃሌሉያ። ሰላምን ሓጎስን እትምግብ መንግስቲ ኣምላኽ ናብኣ ኣሳጊርና፣ ሃሌሉያ። እቲ ዝገርመኩም ሕጂ ንሱ ኣዚና ርሒቕናዮ ኮይና ኢሉ ነዋሕ ኣይኮነትን፣ ዋላ ገለ እንተበለ፣ ገለ እንተበለ፣ ዘለናዮ ኢንቫይሮንመንት፣ ሃሌሉያ፣ ኣብ ትሕቲ እታ ዘይትንቅጥቀጥ ጽንዕቲ መንግስቲ ኣምላኽ ስለ ዘለና፣ ብዝኾነ ይኹን ነገር ናቱ ተጽዕኖ ኣባና ክገዝእ ኣይክእልን እዩ። እታ ብሓጎስን ብሰላምን ብፍቕርን እትገዝእ መንግስቲ ንሳ ኣጽሊላትልና ኣሎ። ሃሌሉያ። ስም እግዚኣብሔር ይባረኽ። ስለዚ ንስኻ ሓራ ኢኻ። ሃሌሉያ። ኣኽራናት እንተገተሩ፣ ነገራት እንተመጹ፣ ንስኻ ብኡ ክትሓልፍ ትኽእል ኢኻ። ሃሌሉያ። ምኽንያቱ ዝሕልፍ ሓይሊ ዘለዎ ሓጎስ፣ ሰላም ኣብ ውሽጥኻ ስለ ዘሎ። ጌጋ እዩ፣ ክርስትና መከራ የብሉን ኢለ ክዛረብ ኣይክእልን እየ። መጽሓፍ ቅዱሳዊ ደገፍ የብሉን። ክርስትና መከራ ኣለዎ። ዋላ ስማርት ኣማኒ ኹን፣ ዋላ ጥበበኛ ገለ ኹን፣ ዋላ ንፉዕ ኣገልጋሊ ኹን፣ ዋላ ጥንቁቕ ብዘረባኻ ኹን፣ ብዝኾነ ይኹን መንገዲ፣ እቶም ንኣምላኽ ዘፍቅርዎ ንሳቶም ክስጎጉ እዮም ኢሉ ኣሎ። እቶም ንኣምላኽ ዝፈርህዎ ክስጎጉ እዮም ኢሉ ኣሎ። ጎይታ ኸኣ እንታይ ኢሉ ኣሎ? ኣነ ተምሃራይ ካብ መምህሩ ይበልጽን እዩ፣ ጊልያ ካብ ጎይቱ ይበልጽን እዩ። ኣነ መምህርን ጎይታን ክነስ፣ ዓለም ንዓይ ካብ ዘይተቐበለትኒ ንዓኻትኩም ድማ ኣይትቕበለኩምን እያ። ማለት ካባይ ንላዕሊ ስኒ ዝኾነ ይኹን ነገር ጌርኩምሲ ተኣሽሙ ክትገብሩ ኣይትኽእሉን ኢኹም ኢሉና ኣሎ። ነገር ግን ብኡ ኣይተዓጸወን። ሃሌሉያ። እንታይ ኢሉ ግን ጎይታ? ኣነ ግን ሓደ ነገር ገብረልኩም እየ። እዚ ኣባይ ዝነበረ ዘይናወጽ ዝረኣኹሞ ሰላም ሒዘዮ ኣይክኸይድን እየ ንላዕሊ። ንሱ ናባኻትኩም ክገድፎ እየ። ሃሌሉያ። በዚ ሰላም እዚ ኢኹም ትሓልፉ። ሃሌሉያ። እግዚኣብሔር ይመስገን። ብግዜ መከራ ስማይል ትገብሩ ክትኮኑ ፍቓድ ኣምላኽ እዩ። ሃሌሉያ። ብግዜ መከራ ምስጋና ዝወጻና ክንከውን ፍቓድ ኣምላኽ እዩ። ሃሌሉያ። ክብሪ ንኣምላኽ ይኹን። ኣሜን። ብዙሕ ግዜ ኮንፈረንስ መጸ፣ ኣጆኻ እንዳተባህለ እዩ። ኣጆኻ ግን ኣንቲ ፔን ማለትሲ ሰለስተ መዓልቲ ጸንሓን። መሰረታዊ መፍትሒ ኣሎ። ብዝኾነ ይኹን ነገር እውን ስም የሱስ ጸዊዕና ኣኽራናት ከነግዕዞ ኣይንኽእልን ኢና። ናትና እኳ ኣይገዓዝና። ማለትሲ ክንቅይሮ ኣይንኽእል ኢና እቲ ጽሑፍ ማለተይ። ስም የሱስ እኮ ሓያል። ግን እቲ ጽሑፍሲ እቲ መንገዲ ኩሉ መከራ ኣለዎ ኢሉ። መከራ ዘይብላ መንገዲ እንተ ደኣ ኮይና ሕጂ ቀልጢፍካ ተመለሰላ። መወዳእታ መንግስቲ ኣምላኽ ከይትኸውን ትኽእል። ፖስት እንድሕር ዘይብላ ኮይኑ ከምዚ፣ 50 miles per hour ገለ ዝብል፣ ስቶፕ ሳይን ድሕር ደኣ መከራ ዝብል ዘይብላ ኮይኑ እታ መንገድኻ ቀልጢፍካ ተመለስ ኢኻ፣ ሮንግ ወይ ክትከውን ትኽእል እያ። ከባድ ኣላ መስቀል ክስከማ ናይ ግድን እዩ። እታ መስቀል ምናልባት እንድሕር ደኣኒ ክብደት ዘይብላ ተሰኪመያ እየ፣ ግን ዝገርም እዩ። ፎካስ መስቀል እያ ትብል ኣለኻ ኾንካ፣ ቸግበራ ስፕኞ ተመሊኣ ከይትኸውን። ብሓቂ እታ ዕንጨይቲ እንተኾይና ግን ረሃጽ ተርህጽ እያ። እወ፣ ንእሽተይ ትወግእ ተሕምም እያ። እግዚኣብሔር ይመስገን። ኣሜን። ነገር ግን ተስፋ ኣምላኽ ጎይታ የሱስ ክርስቶስ እዚ ኢሉ፣ ሃሌሉያ። ዝጸምአ እንተሎ ናባይ ይምጻእ እሞ ማይ ህይወት ይስተ። ሃሌሉያ። እቶም ናተይ ዘበሉ ንሳቶም ካብ ከብዶም እንታይ ዝገብር እዩ? ሩባታት ማይ ህይወት ዝውሕዝ እዩ። ጆይን ዘም እዩ ዝብል ዘሎ። ናብዚ እተው፣ ካብቲ በዓል ዳስ ውፁ፣ ካብቲ ብኹነታት ምሕጓስ፣ ካብቲ ብዝረኸብካዮ ምሕጓስ ካብኡ ውፁ። ናብቲ ካብ ከብድኻ ሓጎስ ዝፍልፍለሉ ናብኡ እተው። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። እስኪ ካብ ዘለናዮ ክንትስእ ኢና እሞ ንጎይታ ዘለና ነገር ኩሉ ክንህቦ ኢና። ሃሌሉያ። ንስኻ ኢኻ ናይ ሓጎሰይ ምንጪ ክንብሎ ኢና። ንስኻ ኢኻ ናይ ሓጎሰይ ምንጪ።